ሰላም ክቡራት ተኸታተልቲ፣ ንሕጂ ኣብ ዝተዳለወ ዜናታት፣ ሎሚ ናብ ሰሜናዊ ምዕራብ ትግራይ ሰብኣዊ ረድኤት ክኣቱ ጀሚሩ ምህላዉ፣ ኣብ ኩዌት ሓንቲ ኢትዮጵያዊት እትርከቦም ሸውዓተ ሰባት ብማሕነቕቲ ምቕጽዖም፣ ሓደ ካብ ላዕለዎት መራሕቲ ወተሃደራዊ ሓይሊ ሱዳን ዝኾነ ሕሜቲ ምስ ኣሜሪካ ምቅርራብ ይደሊ ከም ዘሎን ብዛዕባ ሩስያ ድማ ጌጋ ከም ዝገበረ ኣሚኑ ምህላዉ ምግላጹ፣ ንኤርትራ ዘጠቓለለ ተሓሲቡ ዘሎ ፕሮጀክት ጸሓያዊ ጸዓት ዝምልከት ዘሎ ሓበሬታን፣ ዶናልድ ትራምፕ ደጊሙ ፕሬዚደንት ክኸውን ክወዳደር ምዃኑ ምፍላጡን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ብጉጅለ ባንኪ ልምዓት ኣፍሪቃ ኣብ መላእ ዞባ ሳሕል ኣፍሪቃ ንማሕበረ ቁጠባዊ ምዕባለ 250 ሚልዮን ህዝቢ ተበጻሕነት ሓይሊ ኤሌክትሪክ ንምሃብ ዓቕሚ ምፍራይ ጸሓያዊ ጸዓት ንምዕባይ ዝተጀመረ ኣፍሪቃዊ ተበግሶ ካብ መላእ ዓለም ፋይናንሳዊ ደገፍ ይስሕብ ከም ዘሎ ተገሊጹ። እዚ መደብ ከኣ ኣብ ኤርትራ፣ ሴኔጋል፣ ናይጄርያ፣ ሞሪታንያ፣ ማሊ፣ ቡርኪና ፋሶ፣ ኒጀር፣ ጫድ፣ ሱዳን፣ ኢትዮጵያን ጅቡትን ኣወንታዊ ጽልዋ ክህልዎ ምዃኑ ተገሊጹ ኣሎ። እዚ ኣብ 2019 ብጉጅለ ባንኪ ልምዓት ኣፍሪቃ ዝተጀመረ መደብ ኣብ ኣፍሪቃ ተተካኢ ጸዓት ሓይሊ ኤሌክትሪክ ንኽህሉ ዝሰርሕ ኮይኑ፣ ክሳብ 2030 ድማ ኣብ መላእ እተን 11 ሃገራት ክሳብ 10 ጌጋዋት ሓይሊ ኤሌክትሪክ ዘመንጩ ጸሓያዊ መመንጨዊ ጸዓት ክተክል ድሌት ከም ዘለዎ ክገልጽ እንከሎ፣ ኣብዘን ዝተጠቕሳ ሃገራት ከኣ 64 ሚእታዊት ካብ ህዝበን ብዘይ ሓይሊ ኤሌክትሪክ ከም ዝነብር፣ እዚ ድማ ኣብ ትምህርቲ፣ ጥዕናን ንግዳዊ ንጥፈታት እተን ሃገራትን ልዑል ዝኾነ ኣሉታዊ ጽልዋ ከም ዘለዎ እዩ ዝግለጽ። ብመሰረት ኣብ ናይ ኣፍሪቃ ናይ ልምዓት ባንኪ ዳይሬክተር ዞባ ሳሕል ዝኾነ ኣኪንውሚ ኣደንስያ ዝሃቦ ሓበሬታ፣ እቲ 20 ቢልዮን ዶላር ወጻኢታት ክግበረሉ ግምት ዘሎ ናይ ጸሓያዊ ጸዓት ስርዓት ምስ ዝትከል፣ ኣብ ዓለም እቲ ዝዓበየ ናይ ጸሓያዊ ጸዓት ዞባ ክኸውን ምዃኑ እዩ ገሊጹ። ብተወሳኺ ሓለፍቲ ባንኪ ልምዓት ኣፍሪቃ ገሊጾሞ ከም ዘለዉ ድማ፣ ኖርወይ ነዚ መደብ 29 ሚልዮን ዶላር ወፈያ ገይራ ከም ዘላ ሓቢሮም። ብተወሳኺ ብዓርቢ ኣብ ሻርም ኣል ሼክ ኣብ ዝተኻየደ መበል 27 ዋዕላ ለውጢ ክሊማ ውድብ ሕቡራት ሃገራት ብፈጻሚ ዳይሬክተር ኣፍሪቃ ጆሴፍ ንጋንጋ ዝተወከለ ዓለም ለኻዊ ኪዳን ጸዓት ንህዝብን ዓለምናን ነዚ መደብ 35 ሚልዮን ዶላር ሓገዝ ከም ዘወፈየ ተገሊጹ። ሃገረ ኩዌት ንምሕጽንታ ዓለም ለኻውያን ተጣበቕቲ ሰብኣዊ መሰላት ዕሽሽ ብምባል ሎሚ 16 ሕዳር ንሸውዓተ እሱራት ብማሕነቕቲ ቀጺዓ። ካብዚኦም ሓንቲ ኢትዮጵያዊት እትርከቦም ኮይና፣ ካልእ ጓል ኣንስተይቲ እውን ከም ዘላ ተገሊጹ ኣሎ። ኩዌት ድሕሪ 5 ዓመት እያ ንመጀመርታ እዋን ናይ ሞት ፍርዲ ግብራዊ ከም ዝገበረት ዝሕበር። ዓቃቢ ሕጊ ከም ዝገለጾ፣ እቶም ንሞት ዝተፈረዱ ሰባት ኢትዮጵያዊትን ካልእ ዜጋ ኩዌት ዝኾነትን ክልተ ደቂ ኣንስትዮ ዝርከብኦም፣ ሓደ ሶርያውን ሓደ ፓኪስታናውን ምስ ካልኦት ዜጋታት ኩዌት እዮም ተባሂሉ። እዞም እሱራት ብቕትለትን ካልእ ገበናትን ከም ዝተኸሰሱ መንግስታዊ ማዕከን ዜና ኩና ምጽብጻቡ ወኪል ዜና ኣሶሽየትድ ፕረስ ገሊጹ። እቲ ናይ ሞት ፍርዲ ኣብ ማእከላይ ቤት ማእሰርቲ ከም ዝተፈጸመ እቲ ወኪል ዜና ሓቢሩ ኣሎ። ተጣበቕቲ ሰብኣዊ መሰላት ዝኾነ ኣምነስቲ ኢንተርናሽናል ዝበሃል ትካል ትማሊ ኣብ ዘውጽኦ መግለጺ፣ እቲ ናይ ሞት ፍርዲ ብኣማኻሪ ዓቃቢ ሕጊ እታ ሃገር መሓመድ ኣልዱጊ ብዕለት 14 ወግዓዊ ከም ዝተገብረ ኣዘኻኺሩ። መሓመድ ኣልዱጊ ሽዑ ኣብ ዝሃቦ መግለጺ፣ እቶም ሸውዓተ ውልቀ ሰባት ብቕትለት ዝተፈርዱ ምዃኖም ብምሕባር፣ እቲ ኣብ ልዕሊኦም ዝተወሰነ ናይ ሞት ፍርዲ ድማ ድሕሪ 2 መዓልቲ ግብራዊ ከም ዝኸውን ኣፍሊጡ ነይሩ እዩ። እቲ ኣማኻሪ ዓቃቢ ሕጊ ከምዚ ዝበለ ናይ ሞት ፍርዲ ምእዋጅ ገበናት ንምክልኻል ከምኡውን ንዝተፈጸመ ጥፍኣት መቕጻዕቲ ክብል ንዓንቀጻት ናይ ቁርኣን ከም ዝጠቐሰ ኣምነስቲ ኢንተርናሽናል ገሊጹ ኣሎ። ኣምነስቲ ኢንተርናሽናል እዚ ናይ ሞት ፍርዲ ኣብ ግብሪ ንኸይውዕል ሓቲቱ ነይሩ እዩ። ሰበ ስልጣን ኩዌት ነዚ ናይ ሞት ፍርዲ ብቕልጡፍ ደው ከብልዎ ኣለዎም። ናይ ሞት መቕጻዕቲ መሰል ምንባር ዝግህስ ሕሱም ኢሰብኣውን ዘስካሕክሕን መቕጻዕቲ እዩ። ኣምነስቲ ኢንተርናሽናል ዝተፈጸመ ዓይነት ገበን ብዘየገድስ ናይ ሞት ፍርዲ ተፈጻምነት ይቃወም ክትብል ኣብ ማእከላይ ምብራቕን ሰሜን ኣፍሪቃን ምክትል ዞባዊ ዳይሬክተር ኣምነስቲ ኢንተርናሽናል ዝኾነት ኣምና ጉሌሊ ገሊጻ። ምክትል ፕሬዚደንት ልኡላዊ ቤት ምኽሪ ሱዳን መሓመድ ሓምዳን ዶግሎ ወይ ድማ ብልሙድ ሕሜቲ ተባሂሉ ዝጽዋዕ ኣዛዚ ሓይልታት ቅልጡፍ ደገፍ ኣብ ሱዳን ምስ ኣሜሪካ ዝያዳ ምትሕብባር ይደሊ ከም ዘሎ ሓደ ላዕለዋይ ኣማኻሪ ሚኒስትሪ ወጻኢ ጉዳያት ኣሜሪካ ዝነበረ ከም ዝገለጸ ሱዳናዊት ማዕከን ዜና ሱዳን ትሪቢዩን ገሊጻ። እቲ ዴቪድ ኤል ፊሊፕስ ዝበሃል ናይ ቅድም ላዕለዋይ ኣማኻሪ ሚኒስትሪ ወጻኢ ጉዳያት ኣሜሪካ ዝነበረ ኣሜሪካዊ በዓል ስልጣን ነበር፣ ኣብ መጀመርታ ወርሒ ሕዳር ኣብ ካርቱም ምስ ሕሜቲ ተራኺቡ ከም ዝነበረ፣ ናብ ኒውዮርክ ምስ ተመለሰ ድማ ንወተሃደራውያን ሰበ ስልጣን ሱዳን ናብ ዝርርብ ክጽንበሩ ጻውዒት ድሕሪ ምቕራቡ፣ እቲ ሕሜቲ ተባሂሉ ዝጽዋዕ ምክትል ፕሬዚደንት ልኡላዊ ቤት ምኽሪ ሱዳን ድማ ምስ ኣሜሪካ ጥቡቕ ርክብ ክህሉ ይደሊ ምህላዉ ገሊጹ። እዚ በዓል ስልጣን ኣብ ጽሑፉ፣ ሕሜቲ ናብ ሩስያ ዝገበሮ ጉዕዞ ጌጋ ምንባሩ ኣሚኑ ከም ዘሎን ምስ ኣሜሪካ ከኣ ዝያዳ ምትሕብባር ክህሉ ድልየት ከም ዘለዎ እዩ ጽሒፉ ዝርከብ። ኣብ ካርቱም ዝርከቡ ናይ ወጻኢ ዲፕሎማሰኛታት ንማዕከን ዜና ሱዳን ትሪቢዩን ኣብ ዝሃብዎ ሓበሬታ ድማ፣ ምክትል ፕሬዚደንት ልኡላዊ ቤት ምኽሪ ሱዳን ዝኾነ ጀነራል መሓመድ ሓምዳን ዶግሎ ነቲ ምስ ሩስያ ዘለዎ ብምዕራባውያን ድማ ደገፍ ዘይብሉ ርክባት መወዳእታ ክገብረሉ ድልው ምዃኑ ዘመልክት ዝተፈላለዩ ምልክታት ናብ ሓያሎ ርእሰ ከተማታት ምዕራባውያን ሃገራት ከም ዝለኣኸ ኣረጋጊጾም። ጀነራል መሓመድ ሓምዳን ዶግሎ ምስቲ ኣብ ማእከላይ ኣፍሪቃን ዞባታት ሳሕልን ዘሎ ሕማቕ ተባሂሉ ዝግለጽ ጽልዋታት ሩስያ ተታሒዙ ዝለዓል ዘሎ ኮይኑ፣ ድሕሪ ምጅማር ወራር ሩስያ ኣብ ልዕሊ ዩክሬን ናብ ሞስኮ ምብጻሕ ምክያዱ ድማ ብብዙሓት ምዕራባውያን ሃገራት ሓያል ኩነነ ክገጥሞ እዩ ተራእዩ ነይሩ። ካልእ ምስ ሱዳን ብዝተሓሓዝ ድማ ሓይልታት ጸጥታ ሱዳን ሓያሎ ዝተጠርጠሩ ወታደራውያን መኮንናት ከም ዝኣሰሩ መርበባት ዜና ካብ ካርቱም ሓቢረን። መብዛሕትኦም እቶም ዝተኣስሩ መኮንናት ብሽም ሓይሊ ሓርበኛታት ኣብ ዝጽዋዕ ምንቅስቓስ ስለ ዝተወደቡ ምዃኖም እዩ ተገሊጹ። እቲ ምንቅስቓስ ከም ዝተመስረተ ብወግዒ ብ13 ሕዳር ዝተሓበረ ኮይኑ፣ ሒደት ሰዓታት ጸኒሖም እዮም ከኣ ኣባላት ጸጥታ ሱዳን ነቶም መኮንናት ክኣስርዎም ዝጀመሩ። ካብቶም ኣብቲ ዕለት ዝተኣስሩ መኮንናት ኣፈኛ ሰራዊት ሱዳን ነበር ኻልድ ሰዓል ኣልሰዋሪሚ ከም ዝርከቦም ሱዳን ትሪቢዩን ጸብጺቡ ኣሎ። ካልኦት ኣባላት እቲ ምንቅስቓስ ምዃኖም ዝተጠርጠሩ ወታደራውያን መኮንናት ነበር እውን ይህደኑ ከም ዘለዉ ተገሊጹ። ምንቅስቓስ ጥሮታ ዝወጹ ወታደራውያን መኮንናት ሱዳን ነቲ ኣብ ጥቅምቲ 2020 ኣብ ጁባ ዝተኸተመ ስምምዕ ሰላም ንምቅዋም ዝዓለመ ምዃኑ ዝተፈላለየ ወገናት እታ ሃገር ይገልጹ። እቶም መኮንናት ስምምዕ ጁባ ንኽብርታት ህዝቢ ሱዳን ዘዋርድን ንዕጡቓት ተቓወምቲ ዳርፉር ድማ ዝያዳ ስልጣን ዝህብን እዩ ብምባል እዮም ከም ዝቃወምዎ እቶም ወገናት ዘረድኡ። ናይ ምግቢ ሓገዝ ዝጸዓና መካይን ፕሮግራም ምግቢ ዓለም ውድብ ሕቡራት ሃገራት ናብ ሰሜናዊ ምዕራብ ትግራይ ከም ዝኣተዋ ተገሊጹ። እቲ ትካል ሎሚ ብመንገዲ ትዊተር ኣብ ዝዘርግሖ ሓበሬታ፣ እቲ ብመስመር ጎንደር ዝኣተወ ቃፍላይ ድሕሪ ሰነ 2021 ንመጀመርታ እዋን ዝኣቱ ዘሎ ምዃኑ ጠቒሱ፣ ኣብ ዝመጽእ መዓልታት ህጹጽ ናይ ምግቢ ረድኤት ነቶም ኣብ ከተማ ማይ ጸብሪ ዘለዉ ማሕበረሰባት ክባጻሕ እዩ፣ ተወሳኺ ምግቢ፣ መኣዛዊ ትሕዝቶ ዘለዎ ምግቢ፣ ሕክምናዊ ነገራት ዝሓዘ ጽዕነታት ድማ ኣብ ቀረባ እዋን ብኹሉ ዝከኣል መስመራት ክስዕብ እዩ ክብል ትካል ምግቢ ዓለም ኣፍሊጡ ኣሎ። ብጀካ እዚ ንፈተነ ናብ ከተማ ሽረ ናይ ፈተነ በረራ ከም ዝተኻየደ እውን እቲ ትካል ሓቢሩ። እቲ ትካል ኣብ መግለጺኡ፣ ሰራሕተኛታት ረድኤት ኣገዳሲ መኣዛዊ ምግብን ሕክምናዊ ቀረባትን ንምጉዕዓዝ ተወሳኺ በረራታት ንምስዳድ ውጥን ኣሎ ኢሉ። ሰብኣዊ ማሕበረሰብ ኣብ ሙሉእ እቲ ክልል እኹል ሸፈነ ንምሃብ ናብ መቐለ ዝግበር ናይ ኣየር በረራታት እውን ከድሊ እዩ ክብል ፕሮግራም ምግቢ ዓለም ገሊጹ ኣሎ። ብሶኒ 15 ሕዳር መድሃኒት ዝጸዓና ቃፍላይ መካይን ዓለም ለኻዊ ማሕበር ቀይሕ መስቀል ናብ ከተማ መቐለ ኣትየን ነይረን። እተን ክልተ ናይ ጽዕነት መካይን መድሃኒታት ኣብ እዋን ሓደጋ ቀዳማይ ረድኤት ሕክምናን ዘገልግሉ ናውቲ ከም ዝሓዛ ትማሊ ብትዊተር ኣብ ዘርግሖ ሓበሬታ ጠቒሱ ነይሩ እዩ። ሜዲካል ዳይሬክተር ሪፈራል ሆስፒታል ዓይደር ዶክተር ክብሮም ገብረስላሴ ኣብ ዝሃቦ ሓበሬታ፣ እተን መካይን ናብ መቐለ ብዛዕባ ምምጽአን ከም ዝሰምዑ ብምግላጽ፣ ዛጊት ግን ናብ ሆስፒታሎም ዝበጽሐ ሓገዝ ከም ዘየለ፣ እንታይ ዓይነት መድሃኒት ጽዒነን ከም ዝመጻ እውን ከም ዘይፈልጡን እዩ ተዛሪቡ። ሎሚ ሰሉስ እውን ድሕሪ 2 ዓመታት ንፈለማ እዋን ሰብኣዊ በረራታት ናብ ትግራይ ከም ዝጀመረ እቲ ማሕበር ቀይሕ መስቀል ሓቢሩ ኣሎ። ዓለም ለኻዊ ማሕበር ቀይሕ መስቀል ኣብ ከተማ ሽረ ናይ ፈተና በረራ ተኻይዱ ኣሎ ብምባል፣ እቲ ግጭት ድሕሪ ምውልዑ ድሕሪ 2 ዓመት ዝተገብረ ናይ መጀመርታ ሰብኣዊ በረራ ምዃኑ ገሊጹ። እቲ ትካል ብተወሳኺ ናብ ትግራይ ዝካየድ በረራታት ምጅማር ጸበባ ናይቶም ህጹጽ ደገፍ ዘድልዮም ንምፍትሑ ሰብኣዊ ሓገዝ ብቕልጡፍ ናብቲ ክልል ክኣቱ ዝሕግዝ እዩ ኢሉ። ዝበዝሕ ክፋላት ትግራይ ውግእ ኣብ መወዳእታ ወርሒ ነሓሰ ናይዚ ዓመት ዳግማይ ድሕሪ ምውልዑ ኣብ ትሕቲ ሙሉእ ዕጽዋ ኣትዩ ዝኾነ ረድኤት ክበጽሖ ከም ዘይጸንሐ ይፍለጥ። ትካላት ረድኤት ኣስታት 6 ሚልዮን ህዝቢ ናይቲ ክልል ህጹጽ መግብን መድሃኒትን ዝርከቦ ሰብኣዊ ሓገዝ ብህጹጽ ክበጽሖ ክሓቱ ጸኒሖም እዮም። እዚ ናብቲ ክልል ክበጽሕ ጀሚሩ ዘሎ ሰብኣዊ ሓገዝ ብመሰረት ስምምዕ ምቁራጽ ተጻብኦታት ደቡብ ኣፍሪቃ፣ ከምኡ ድማ ዝሓለፈ ሰሙን ዝተዛዘመ ናይ ኬንያ ርክብ ወተሃደራውያን ኣዘዝቲ መንግስቲ ኢትዮጵያን ትግራይን ተረጋጊጹ ኣሎ። ሰብኣዊ ረድኤት ናብ ህዝቢ እቲ ክልል ንምብጻሕ ሓደ ካብ ቀንዲ ስምምዓት ፕሪቶርያን ናይሮብን ምዃኑ እዩ ዝግለጽ። ንውጽኢት ምርጫ 2020 ድሕሪ ምንጻጉ፣ ኣብ ሰላማዊ ምስግጋር ስልጣን ብኣካል ዘይተሳተፈ ናይ ቅድም ፕሬዚደንት ኣሜሪካ ዶናልድ ትራምፕ፣ ኣብ ዓመተ 2024 ኣብ ዝካየድ ፕሬዚደንታዊ ምርጫ ኣሜሪካ ክሳተፍ ምዃኑ ኣፍሊጡ። ሓደ መራሒ ሕቡራት መንግስታት ኣሜሪካ ነበር ካብ ስልጣን ድሕሪ ምእላዩ እንደገና ክወዳደር ሳሕቲ እዩ ዝረአ። ሓገዝቲ ናይቲ ፕሬዚደንት ነበር ከም ዝብልዎ ድማ፣ መስርሕ ጎስጓስ ካብቲ ኣብ 2020 ዝነበሮ ዝያዳ ነቲ ኣብ 2016 ዝነበረ ክመስል እዩ ክብሉ ሓቢሮም። ኣብ 2016 ዶናልድ ትራምፕ መጀመርታ ንመወዳድርቱ ሪፓብሊካን ስዒሩ፣ ድሕሪኡ ነታ ንሳልሳይ ተኸታታሊ ግዜ ኣብ ፕሬዚደንታዊ ምርጫ ትወዳደር ዝነበረት ንዴሞክራት ዝወከለት ሂላሪ ክሊንተን ብጸቢብ ውጽኢት እዩ ስዒርዋ። ንሱ ደጊሙ ፕሬዚደንት ክኸውን ክወዳደር ምዃኑ ኣብ ዘፍለጠሉ እዋን ድማ፣ ኣሜሪካ ዳግማይ ዓባይን ሓያልን ንምግባራ ዳግማይ ንፕሬዚደንት ዝወዳደር ዘለኹ፣ ካብ ሎሚ ክሳብ እታ ኣብ 2024 ምርጫ ዝካየደላ መዓልቲ ቅድሚ ሕጂ ተገይሩ ብዘይፈልጥ መልክዕ ክቃለስ እየ። ነቶም ካብ ውሽጥና ሃገርና ከጥፉ ዝፍትኑ ኣኽረርቲ ጸጋማውያን ዴሞክራት ዲሞክራትስ ክንስዕሮም ኢና ክብል እዩ ተዛሪቡ። ደገፍቲ ድማ ተወሳኺ 4 ዓመታት ኢሎም ጭርሖታቶም እዮም ኣስሚዖም። ዶናልድ ትራምፕ ብተወሳኺ ኣብ መደርኡ ኣብ ስልጣን ኣብ ዝነበረሉ እዋን ዕዉት እየ ነይረ ክብል እዩ ተዛሪቡ። ፕሬዚደንት ኣሜሪካ ነበር ዶናልድ ትራምፕ ኣብ ዝሓለፈ ፕሬዚደንታዊ ምርጫ በቲ ሕጂ ፕሬዚደንት ሕቡራት መንግስታት ኣሜሪካ ዘሎ ኣባል ሰልፊ ዴሞክራት ዝኾነ ጆ ባይደን እዩ ተሳዒሩ ነይሩ። ንሕጂ ዝተዳለወ ዜናታት እዚ ነይሩ። ብካልእ ክሳብ ንራኸብ ሰላም ንዓኹም።